ድዋኒ ክእሙ ንበሩ ጎይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቕሑ። ሰሙነ ሕማማት ሐሙስ። ካብ ስነ ፍጥረታት ሐሙስ መዓልቲ ስጋውያን ኣዕዋፍን እንስሳታትን ዝተፈጥሩላ መዓልቲ እያ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ቅድስተ ቅዱሳን ቅድስቲ ድንግል ማርያም ካብ ስጋ ስጋ ካብ ነፍሳ ነፍሲ ወሲዱ ብፍጹም ተዋህዶ ሰብ ኮይኑ ናብዛ ዓለም ምስ መጸ ድማ እዚ ስጋዩ እንኩ ብልዑ እዚ ድማ ደመዩ እንኩ ስተዩ ኢሉ ስጉኡ ፈቲቱ ደሙ ኣፍሲሱ ዘለዓለማዊ መግቢ ሕይወት ዝሃበናን ቅዱስ ቁርባን ዝሰርዓልናን መዓልቲ እያ። እዚ ጥራሕ ዘይኮነ እዛ ቅድስቲ መዓልቲ እዚኣ ብዙሕ ፍጻሜታት ዝተፈጸመላ መዓልቲ እያ። ገለ ካብኡ ንምጥቃስ ቀጺልና ክንርኢና። ገለ ካብዛ መዓልቲ እዚኣ ዝተፈጸሙ ፍጻሜታት እቲ ቀዳማይ ጸሎተ ሐሙስ ዝተፈጸመላን ዝተሰርዓላን መዓልቲ እያ። እዚ ኸዓ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብተዋህዶ ፍጹም ኣምላኽ ፍጹም ሰብ ምዃኑ ንምግላጽን ንምርዳእን ከምኡውን ኣርኣያ ንምዃንን ክጽሊ ዝሓደረሉ ዕለት እዩ። ጎይታ ህብስትን ወይንን ባሪኹ ደቀ መዛሙርቱ ክህቦም ከሎ ጸለየ። ምእንቲ ደቀ መዛሙርቱ እውን ጸለየ። እዚ ስለ ዝኾነ ከዓ እዛ መዓልቲ እዚኣ መዓልቲ ጸሎት ወይ ከዓ ጸሎተ ሐሙስ ተባሂላ ትጽዋዕ። ወንጌለ ማቴዎስ ምዕራፍ 26 ፍቕዲ 36 ክሳብ 42፣ ወንጌለ ማርቆስ ምዕራፍ 14 ካብ ፍቕዲ 32 ክሳብ 42፣ ወንጌል ሉቃስ ምዕራፍ 22 ካብ 39 ክሳብ 46፣ ወንጌል ዮሐንስ ምዕራፍ 17 ካብ ፍቕዲ 1 ክሳብ መፈጸምታ። ብምቕጻሉን ከም ካልኣይ ደረጃ ኣብዚ መዓልቲ እዚ ዝተፈጸመ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ፍጹም ትሕትና ዝፈጸመላ መዓልቲ እያ። ነዚ ኸዓ ክርስቶስ ኣምላኽና ንዓና ትሕትናን ፍቕርን ኣብ ኣገልግሎትና ድማ ትጉሃትን ጽኑዓትን ክንከውን ከም ዘለና ንኽምህረና እግሪ ደቀ መዛሙርቱ ትሕት ኢሉ ተንበርኪኹ ዝሓጸበሉ ዕለት እዩ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንእግሪ ሐዋርያት ድሕሪ ምሕፃቡ ስቓይ በሎምን ከምዚ ብምባል እውን ተዛረቦም፣ ንስኻትኩም እውን ከምዚ ኣነ ዝገበርክዎ ግበሩ ብምባል ኣዚዝዎም። ዮሐንስ ወንጌል ምዕራፍ 13 ፍቕዲ 1። ነዚ መሰረት ብምግባር ድማ ኣቦታትና ካህናት በዚ ዕለት እዚ ኣብ ቤተ ክርስቲያን ንዝርከቡ ምእመናን ብቆጽሊ ኣውሊዕ ገይሮም ተንበርኪኾም ኣእጋሮም ብማይ ይሓጽቡ። ብኻልእ ድማ እዚ መዓልቲ እዚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንሐዋርያት ምስጢረ ጥምቀት ዝፈጸመሉን ቅዱስ ቁርባን ዝሰርዓሉን ዕለት እዩ። ሐዋርያት ቅድሚ ቅዱስ ስጋን ክቡር ደምን ምቕባሎም ብሐሙስ ምሸት ተጠምቁ። ክርስቶስ እውን ማይ ኣዳልዩ ኣእጋሮም ብምሕፃብ ኣጥመቖም ይብል ተስእሎተ ባስልዮስ። በዛ መዓልቲ እዚኣ ከም ሳልሳይ ደረጃ ዝተፈጸመ ፍጻሜ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስርዓተ ቁርባን ዝሰርዓሉ ዕለት እዩ። ክበልዑን ከለዉ ኢየሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቱ እዚ ስጋዩ ውሰዱ ብልዑ እናበለ ሃቦም። ጽዋዕ ኣልዒሉ ኣመስጊኑ ድማ እዚ ምእንቲ ብዙሓት ንሕድገት ኃጢአት ዝፈስስ ዘሎ ናይ ሓድሽ ኪዳን ደመይ እሞ ካብዚ ኩልኹም ስተዩ
እናበለ ሃቦም። በዚህ ድማ ኩላትና ቅዱስ ስጉኡን ክቡር ደሙን ተቐቢልና ህይወት ክንረክብ ዝሰርዓልና ናይ ቅድስት ቤተ ክርስቲያንና ምስጢር እዩ። ከም ራብዓይ ደረጃ ድማ ይሁዳ ንጎይታናን ኣምላኽናን መድኃኒናን ኢየሱስ ክርስቶስ ብምስዓም ዘተሓዘሉ ዕለት እዩ። ወንጌል ማቴዎስ ምዕራፍ 26 ካብ ፍቕዲ 47 ክሳብ 58። ከም ሓምሻይ ደረጃውን በዚ መዓልቲ እዚ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ናይ መፋነዊ ነዊሕን ሰፊሕን ትምህርቲ ንደቀ መዛሙርቱ ዝመሃረሉ መዓልቲ እዩ። ወንጌል ዮሐንስ ምዕራፍ 14 ፍቕዲ 16። እዚ መዓልቲ እዚ ካብ ካልኦት ኣብ ሰሙነ ሕማማት ካብ ዘለው መዓልታት ፍልይ ብዝበለ ቅዳሴ ዝቕደሰሉ ዕለት እዩ። ኣብዚ መዓልቲ ከምቲ ጎይታ ንሐዋርያት ዝገበሮ ንሳቶም እውን ንሓድሕዶም ከምኡ ክገብሩ ስለ ዝኣዘዞም ቅድስት ቤተ ክርስቲያን ድማ ብዝምስል ስርዓት ንመዘከርትኡን በረኸት ንምውሳድን ሕፅበተ እግር ቅድሚ ቅዳሴ ይፍጸም እዩ። ስለዚ በዚ ዕለት እዚ ኣዘውቲርና ክንጽልን ኣብ ንሓድሕድናውን ፍቕርን ስኒትን ክህልወና ከምኡውን ኩሉ እንገብሮ ነገር በትግሃትን ብትሕትናን ክንገብሮ ከም ዝግበአና ዘዘኻኽር ዕለት እዩ። ኩል ግዜ ኣብ ጸሎት ክንተግህ ፍቕሪ ስኒትን ትዕግስትን ክህልወናን ቅዱስ ስጉኡን ክቡር ደሙን ተቐቢልና ምስኡ ክንነብርን ናይ እግዚአብሔር ሰናይ ፍቓድ ይኹነልና። ጸሎትን ምልጃን ናይ ኣዴና ቅድስተ ቅዱሳን ቅድስት ድንግል ማርያምን ኩሎም ቅዱሳንን ኣይፈለየና። ኣላኢሉ ዘጀመረና ኣጀሚሩ ዘፈጸመና ሕያው እግዚአብሔር ኣምላኽ ክብርን ምስጋናን ንዑ ይኹኖ። ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።